I was born in a very poor family. I never got a great education. ናይ ህይወት ጉዕዞኡ $12 ንወርሒ እናተኸፈሎ ብምስራሕ ጀመረ ሕዚ ሓደ ካብቶም ዓበይቲ ሃፋትም ቻይና ኮይኑ ልዕሊ $34.5 ቢልዮን ዝውንን መስራት ጉጅለ አሊባባ ጃክ ማ ዛንታ ዓውድ ፍሊትካ ኣብ ህይወት ተስፋ ክትቆርጽ ከላዓለካ We want to change the world, we change ourselves. Change ourselves is more important and easier than change the world. ጃክ ማ ካብ ድኻታት ቤተሰቡ ተወሊዱ ወደ 10 ገለታት ዓመት እንዳሃለወ እንግሊዝኛ ቋንቋ ናይ ምዝራው ዓቕሚ ንምዕባይ ንጎ ኻምድ ካስተሲዩ ንጎብነይቲ እቲ ኸተማ እናዘረ ብናፃ እናተርጉመ ይገብኑ ነይሩ ሃፍታም ቤተሰብ ወይ ምስ ሃፍቲ ተኣሃሰር ነገር የብሉ ጃክ ማ ገና ቆልዓ እናሃለወ ትሒዙ ብዙሓት ንፅገታትን ውድቀታትን ኣጓኒፎሞ እዮም ኣብ ናይ መዋታዊ ትምህርቱ 2 ግዜ ወዲቑ እዩ በተመሳሳሊ ኣብ ናይ ማእኸላይ ትምህርቱ 3 ግዜ ወዲቑ እዩ ኣብቲ ናይታ ኸተሙ ካብ ኩሉ ዝሓመቐ ዩኒቨርሲቲ ኣመልኪቱ እውን 2 ግዜ ተፈቲኑ ወዲቑ እዩ ኣብ ሳልሳይ ግን ከኣቱ ኽኢሉ እዩ ከምኡ ድማ ናብ ሃርቫርድ ዩኒቨርሲቲ ከኣቱ 10 ግዜ ምልኪቱ ተነፂጉ እዩ እዚ ጥራይ ኣይኮነን እዚ ኣብ ትምህርቱ ጥራሕ እዩ ጃክ ማ ንፉዕ ተማሃራይ ኮይኑ ይፈልጥን ኣብ ሒሳብ ብጣዕሚ ሰነፍ እዩ ነይሩ ዋላ ክሳብ ሕዚ ኣብ ሒሳብ ሰነፍ ከም ዝኾነ ይዛረብ ኣብ ትምህርቱ ብዝተፈላለየ ዓይነት ትምህርቲ ይወድቕ ነይሩ እንተኾነ ግን ኣብ ትምህርቲ ቀዳማይ ምውፃእ ማለት በዓል በሊሕ ኣእምሮ ኮይንካ ማለት ኣይኮነን ወይ እውን ዕዉት ሰብ ትኸውን ማለት ኣይኮነን ዝብል ጽኑዕ እምነት ነይሩ ካብኡን ላዕሊ ዝኾነ ነገር ከም ዘሎ ይፈልጥ ነይሩ ጃክ ስራሕ ንምርካብ 30 ግዜ ምልኪቱ ወዲቑ እዩ KFC ዝበሃል ድርጅት ናብ ቻይና ምስ መፀ 24 ሰባት ናብ ስራሕ ኣመልኪቶም እቲ ድርጅት ግን 23 ሰባት ጥራሕ ተቐቢሉ እቲ ሓደ ዝተነፅገ ሰብ ኣነ በይኒ ነይረ ይብል ጃክ ማ ብተወሳኺ ድማ ፖሊስ ንምዃን ካብ ዘመልክቱ 5 ሰባት እሱ በይኑ ጥራሕ ነዚ ስራሕ ኣይትምጥንን ተባሂሉ ተነፂጉ እዩ 3 ዓመት ኣብ ዩኒቨርሲቲ ፀኒሑ ብቐዳማይ ዲግሪ ብቋንቋ እንግሊዝ ምስ ተመረቐ ኣብ ብዙሓት ዝተፈላለዩ ስራሓት ተመልኪቱ ነይሩ እንተኾነ ግን ኣብ ኩሎም ተቐባልነት ክረክብ ኣይከኣለን ኣብ መጨረሻ ብንእሽተይ ደመወዝ ማለት እውን $12 ንወርሒ መምህር ኮይኑ ተቖፂሩ ዋላ እኳ ደመወዙ ኣብ ዝእቶ ዘይበሃል እንተነበረ ጃክ ማ ስርሑ ብጣዕሚ እዩ ዝፈትዎ ነይሩ ትዕግስቲ እቲ ዝበለፀ ክህልወና ዝግባእ ነገር እዩ ንሱ ድማ ተዓጊሱ ጃክ ማ ብ1995 ከም ኣቆፃፅራ ኣውሮፓውያን ምስ መሓዙቱ ናብ ዩናይትድ ስቴትስ እናተጓዓዘ እዩ ምስ ኢንተርኔት ተፋሊጡ በዚ ድማ ኣዝዩ ተሓጐሰ እቲ ናይ መጀመርያ ቃል ኣብ ኢንተርኔት ዝኣለሾ ቢር ወይ ከዓ ቢራ ዝብል ነበረ ኮይኑ ግና ኣብቲ ናይ መልሲ ውፅኢት ዋላ ሓደ ናይ ቻይና ቢራ ክመፀሎ ኣይከኣለን በዚ ድማ ኣዝዩ ተገረመ ዘግረመሉ ኣብ ቻይና ብጣዕሚ ጥዑማት ዝኾኑ ብዙሓት ቢራታት ይፈልጥ እዩ እቲ ዝበኣሰ ድማ ምንም ናይ ቻይና ፍርያት ኣብቲ ኢንተርኔት ኣልሹ ዘይምርካቡ ብጣዕሚ ገረሙ እዚ ናይ ቻይና ናይ መርበብ ሕፅረት ድማ ዓብዪ ናይ ቢዝነስ ዕድል ከም ዝኾነ ተገንዘበ ካብኡ ብዘይ ምንም ናይ ኮምፒውተርን ናይ ኮዲንግን ልምዲ ኣብ ቻይና ናይ ኢንተርኔት ካምፓኒ መስረተ ብዝሕዝን ኣጋጣሚ 2 ናይ መጀመርያ ካምፓኒታቱ ፈሸሉ እንተኾነ ግን ህይወቱ ሙሉእ እናወደቐ ንዝመፀ መንእሰይ እዚ ንናይ ዓወት መንገዱ መበገሲ ኾነ ድሕሪ 4 ዓመታት 17 መሓዝቱ ናብ ገዙ ኣኻኺቡ ናይ አሊባባ ረኣዩ ነገሮም ናይ ቢዝነስ ሰባት ኣቑሑት ዘቕርቡሉን ዓማዊል ዝዕድጉሉን ዓብዪ ዓለማዊ መናገዲ ቦታ ከምስርት ከም ዝደሊ ነገሮም ጃክ ማ ካብታ ዓለት እቲኣ ጀሚሩ ንድሕሪት ከይበለ ገስገሰ ኮይኑ ግን መጀመርቱ ብጣዕሚ ከቢድ ነበረ 3 ዓመት ሙሉእ ምንም ኣታዊ ኣይነበረና ድሓር ግን ተገልገልትና ኣብ መላእ ዓለም ሰባት ክስሕብ ጀመረ ከምኡ ድማ እቲ ድርጅት ካብ ጎልድማን ስቴትስ $5 ሚልዮን ከምኡ ድማ ካብ ሶፍት ባንክ $20 ሚልዮን ረኸበ ካብቲ ግዜ ንሱ ጀሚሩ አሊባባ ናይ ቻይና እቲ ዝዓበየ ናይ ኦንላይን መናገዲ ቦታ ኾነ ኣማዞንን ኢባይን ካብ ዝትርፉን ላዕላ ትራፊ ኾነ ጃክ ማ ድማ ሓደ ካብቶም ዓበይቲ ሃፋትም ዓለምና ኾነ ትሑት ጅማሮታትካ ናይ ትምህርትኻ ደረጃን ድኽነትካን ሕልምታትካ ካብ ምኽታል ክቆምካ ይትፍቀድ ምክንያቱ ዓወትካ ዝውሰን ብዝገበርካዮ ፃዕሪ ብዝገበርካዮ ይገድሊ እዩ ቀንዲ ድማ ውድቀት ከጋጥመካ ከሎ ተስፋ ብዘይምቑራፅ እዩ ውድቀት ድማ ግድን ገጥመካ እዩ ተስፋ እንተዘይቆሪፅካ ናይ ምዕዋት ዕድል ይህልወካ ተስፋ ምቑራፅ ዝተኸፈ ውድቀት እዩ ምክንያቱ ትርጉም ውድቀት ብደንቢ ዝፈልጦ ሰብ እንተሃልዩ ንሱ ጃክ ማ እዩ ወዲ 30 ዓመት ክሳብ ዝኸውን ኩሉ ግዜ ወዳቒ ሰነፍ ከም ዝኾነ ይስማዕ ነይሩ እንተኾነ ግን እዚ ተስፋ ኣይቆረፀን ኣይተድሃለን ኮዳስ እዚ ንዓይ መኣዲ ትምህርቲ እዩ ኣብ ህይወቱን ዘጋጠምዎ ብድሆታት ከም ዕድል ይርእይዎ ጃክ ማ ነጋዳይ ክኸውን እየ ኢሉ ብፍጹም ሓሲብዎ ይፈልጥን መምህር ክኸውን እየ ኢሉ እውን ሓሲብዎ ይፈልጥን ሓደ ካብቶም ዓበይቲ ሃፋትም ዓለም ክኸውን እሞ ከዓ ብፍጹም ሓሲብዎ ይፈልጥን እንተኾነ ግን እዞም ኩሎም ነገራት ኣብ ዝተፈላለዩ ግዜታት ኮይንዎም እዩ ብተፃራሪ ካልኦት ክኾኖም ዝደሊ ነገራት ነይሩ ፖሊስ ክኸውን ደሊ ነይሩ ኣብ KFC ክሰርሕ ደሊ ነይሩ ግን ኣብ ኩልቲኡ ዝተነፀገ እቲ ሓደ ከም ሓሙስ ኮይኑ እንተኾነ እቶም ውድቀታትን ንፅገታትን ንፅቡቅ ኮይኑ ስለዚ ውድቀታትካ ኣይትፍራሕዮም ኣብ ህይወትካ ዝኾነ ነገር መኩር ኣብ ዝኾነ ነገር ፀዓር ንኽትልወጥ መኩር ውድቀት ምንም ማለት ኣይኮነን ዘክር ብፍጹም ተስፋ ከይትቆርስ ሎሚ ኣፀጋሚ ፅባሕ እውን ዝኸፍእ ክኸውን እዩ
ድሕሪ ጽባሕ ግን ግድን ብሩህ ክኸውን ይብል ጃክ። እዚ ዛንታ ጃክ ማዘምረና ዝኾነ ተራ ሰብ ብርቱዕ ድልየቱ ኣብ ምኽታል ፍጹም ዘይውዳእ ብርቱዕ ተገዳስነት እንተሃልይዎ ውስንነት ቦቲኹ ኣብ ዝደልዮ ቦታ ክበጽሕ ከም ዝኽእል እዩ። እመነይቲ መን ጃክ ማ ምንም ዝፈልጦ ናይ ኮዲንግ ሲስተም ከም ዘይነበረን ምንም ዓይነት መሸጣና ዓማዊል ሸይጡ ከም ዘይፈልጥን እዩ ዝገልጽ። ኮይኑ ግና ናይ ኤሌክትሮናዊ ንግዲ ካምፓኒ ብዕዉት መንገዲ ክመርሕ ክኢሉ እዩ። እቲ ዓብዪ መልእኽቲ ካብ ዛንታ ዓወት ጃክ ማ እንመሃሮ ሕልምታትካ ኣብ ምኽታል እትቐንዲ ዘግድስ ዘይምሕላቕ ወይ ከዓ ተስፋ ዘይምቑራጽ ከም ዝኾነ እዩ። ይቐኒየለይ ዓለም ብርሃን ግደ